ሰላም ሰላም ብሩኻት ኣሕዋተይን ኣሓተይን ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ ምሕረት ኣብ ልዕሊ ነፍሲ ወከፍና ይኹን። ሎማዓንቲ ንኣምላኽ እንታይ ተቕርበሉ? ፍረ ጻዕርኻ ዶ ወይስ ግብሪ እምነትካ ብዝብል ንባብና ካብ ዘፍጥረት ምዕራፍ 4 ካብ 1 ስጋዕ 10 ናይ ቃኤልን ኣቤልን ክኸውን እዩ። ኣብዚ ንባብ እዚ ተወሳኺ ዕብራውያን ምዕራፍ 11 ፍቕዲ 4ን ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብ 10 ክሳብ 15 ከነንብቦ ኢና። ኣብቲ መወዳእታ ስብከት ሓደ ደቂቕ ክተርፎ ከሎ ንሕሙማት ማእሰርቲ ናይ ሰይጣን ኣሰራርሓ ዓቕልኹም ጸበኩም፣ ብሓኪም ተስፋ ዝቖረጽኩም ዘይትሒዝኩም ተጸበዩ እሞ ክንጽሊ ኢና። ብሽም የሱስ ዘይንቀል ሕማም የለን፣ ዘይፈርስ ዕርዲ የለን፣ ዘይብንቆስ ተኽሊ የለን፣ ዘይግዕዝ ከረን የለን፣ ዘይብተኽ ገመድ የለን። ስም የሱስ ኣብ ልዕሊ ኩሉ በዓል ስልጣን እዩ። ናብ ሳምሶም ዝመጽ ሓይሊ እኳ ንገመድ ብንህንህ ካብ ኣበለ፣ ብሓይሊ ድማ ነቲ መኸላእታ ወይ ከልካሊ ዝነበረ ኣፍሪሱ ከኺዶ ካብ ኣኽኣለ፣ ሓይሊ ስም የሱስ ካብ ሓይሊ ሳምሶም ይብርትዕ። እግዚኣብሔር ተመስገን ይኹን። እምበኣር ተጸበዩ። ክንጽሊ ኢና ኣብቲ መወዳእታ ሓደ ደቂቕ ክተርፎ ከሎ። እምበኣር ናብ ትምህርትና ክንሓልፍ ኢና። ኣርእስትና እንታይ እዩ? ንኣምላኽ እንታይ ተቕርበሉ? ፍረ ጻዕርኻ ዶ ወይስ ግብሪ እምነትካ ብዝብል ኣርእስቲ ካብ ቃል ኣምላኽ ክርኢ ኢና። እምበኣር ንጸሊ። ቅዱስ ኣቦ፣ ንኽብረካ፣ ነመስግነካ፣ ልዕል ነብለካ። ከም ርእሲ ኣብ ልዕሊ ኩሉ ልዕል ዝበልካ፣ መንግስትኻ ድማ ኣብ ልዕሊ ኩሉ ትገዛእ ኣላ እሞ ተባረኽ። ንስኻ ዘይትፈልጦ፣ ካብ ኢድካ ዝመለቐ፣ ካብ ኣዒንትኻ ዝረሓቐ፣ እግዚኣብሔር ኣምላኽ ካብ ቅልጽምካ ዝመለቐ ወላ ሓደ የለን እሞ ኩሉ ኣብ ትሕቲኻ ስለ ዝኾነ፣ ኣምላኽ ኩሉ ስጋ ዝለበሰ፣ ኣምላኽ ኩሎም መናፍስቲ፣ ኣቦ ኩሉ ፍጥረት ገዛኢ ስለ ዝኾንካ ክብሪ ይህበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። በዚ ቅዱስ ቃልካ ድማ ሕጂ ናይ ቃኤልን ናይ ኣቤልን ክንመሃር ከለና፣ እቲ ኣብ ቅድሜኻ ነቕርቦ መስዋእቲ ንመን ይመስል ብምስትውዓል ክንሰምዕ ድማ ርድኣና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ንባብ ዘፍጥረት ምዕራፍ 4 ካብ 1 ስጋዕ 10። ኣዳም ድማ ንሰበይቲ ሄዋን ፈለጣ እሞ ጠነሰት፣ ንቃኤል ከኣ ወለደት። ብረድኤት እግዚኣብሔር ሰብ ተቐበልኩ ድማ በለት። ደጊማ እውን ንሓዊ ኣቤል ወለደት። ኣቤል ድማ ጓሳ ኣባጊዕ፣ ቃኤል ከኣ ዓያይ ምድሪ ኾነ። ድሕሪ ገለ ወርሓት ድማ ኮነ፣ ቃኤል ካብ ፍረ ምድሪ ንእግዚኣብሔር መስዋእቲ ኣምፀ። ኣቤል ከኣ ካብ በኹራት ኣባጊዑን ካብ ስብሐንን ኣምፀ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ ቃኤልን ናብ መስዋእቱን ግና ባህ ኢልዎ ኣይረኣየን። ቃኤል ከኣ ኣዝዩ ኾረ፣ ገጹ ድማ ጸለመ። እግዚኣብሔር ከኣ ንቃኤል፣ "ስለምንታይ ኮሬኻ? ስለምንታይ ከ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ። ሃረርታኣ እውን ናባኻ እዩ፣ ግና ኸ ንስኻ ክትገዝኣ ይግብኣካ እዩ" በሎ። ቃኤል ድማ ንሓዉ ኣቤል ተዛረቦ። ኮነ ኸኣ ኣብ መሮር ከለዉ ቃኤል ንሓዉ ኣቤል ተንስኦ፣ ቀተሎ ድማ። እግዚኣብሔር ከኣ ንቃኤል፣ "ኣቤል ሓውኻ ኣበይ ኣሎ?" በሎ። ንሱ ድማ፣ "ኣይፈልጥን፣ ኣነ ዶ ሓላው ሓወ እየ?" በለ። ንሱ ኸኣ፣ "እንታይ ጌርካ ኢኻ? ድምፂ ደም ሓውኻ ካብ ምድሪ ናባይ ይጠርዕ ኣሎ" ይብል ቃል ኣምላኽ። ኣብ ዕብራውያን 11 ቁፅሪ 4 ብዛዕባ ኣቤል ክምስክር ከሎ ከምዚ ይብል። መልእኽቲ ናብ ዕብራውያን 11 ፍቕዲ 4 እንታይ ይብል? ዕብራውያን ምዕራፍ 11 ፍቕዲ 4 ከም ዝብል ቃል ተጻሒፉ ኣሎ። ኣቤል ካብ መስዋእቲ ቃኤል ዝበልጽ፣ ካብ መስዋእቲ ቃኤል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኡ ተመስኪሩሉ፣ ተመስከረሉ። ብሞቱ ኸዓ ገና ብኣ ገይሩ ይዛረብ ኣሎ ኢሉ። ካብ መስዋዕቲ ቃኤል ዝበልጽ ኣሰቢልኩም ዶ? ንኣምላኽ እንታይ ብእምነት ኣቕረበ። ባህ ኢልዎ ጸመተሉ ምኽንያት ድማ ኣብ ቁፅሪ 6 እንታይ ኢሉ? ብዘይ እምነት ግና ንኣምላኽ ባህ ከብልዎ ኣይከኣልን እዩ፣ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ለካ እግዚኣብሔር ባህ ዝበሎ ብናይ ኣቤል መስዋዕቲ ብእምነት ስለ ዝገበሮ እዩ። ብዘይ እምነት ንኣምላኽ ባህ ከተብሎ ኣይትኽእልን ኢኻ። ስለዚ ኣቤል ዘቕረቦ ግብሪ እምነት እዩ። ቃኤል ዘቕረቦ ኸ ፍረ ጻዕሪ እዩ። እምበር ካልእ ንባብ ከነንብብ እንተ ደኣ ኮይንና ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ስግር ኢልና እንታይ ይብል ኣብኡ ኸ? ብዛዕባ ቃኤልን ኣቤልን ክምስክር ከሎ ስለምንታይ ንሓዉ ዝቐተሎ? ምዕራፍ 3 ኣብ ቀዳማይ መልእኽቲ ዮሃንስ ካብ ፍቕዲ 10 ክሳብ 12 ከምዚ ይብል፣ "ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን።" ጽድቂ ብምንታይ ጽድቂ? ብእምነት። ብእምነት ዝግበር ጽድቂ። ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ ምስ በለ፣ ንሓደድና ክንፋቐር እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ። ጽድቂ ፍቕሪ። ከምቲ ካብ እኩይ ዝነበረ ንሓዉ ኸዓ ዝቐተለ ቃኤል ኣይንኹን። ካብ ዝብል ቃል መበገሲ፣ መንቀሊ፣ መመንጨዊ፣ ምንጩ፣ መበገሲኡ፣ መንቀሊኡ ካብቲ እኩይ ስለ ዝኾነ፣ ከምቲ ካብ እኩይ ዝነበረ ንሓዉ ኸዓ ዝቐተለ ቃኤል ኣይንኹን። ብዛዕባ መስዋዕቲ ይኮነን ዝዛረብ ዘሎ፣ ብዛዕባ መንነቱ እዩ ዝዛረብ ዘሎ። ቃኤል እንታዋይ እዩ? ከምቲ ካብ እኩይ ዝነበረ ንሓዉ ኸዓ ዝቐተለ ቃኤል ኣይንኹን። ስለምንታይ እዩ ዝቐተሎ? ግብሩ እኩይ፣ ግብሪ ሓዉ ግና ሰናይ ስለ ዝነበረ፣ ካብ እኩይ ስለ ዝኾነ ግብሩ ድማ እንታይ እዩ? እኩይ። ካብ መጀመርታ እወ፣ ከምቲ ካብ እኩይ ዝነበረ። ስለምንታይ ከ ግብሩ እኩይ ኮይኑ? ካብ እኩይ። ስለምንታይ እኩይ ገይሩ? ካብ እኩይ ስለ ዝኾነ። ካብ እኩይ ስለ ዝኾነ ግብሩ ድማ እኩይ ኮይኑ። እንታይ ማለት እዩ እዚ? እምበር ግብሪ ሓዉ ግና ሰናይ። ስለዚ ሰናይ ንኣምላኽ ሲ ሰናይ ንዕኡ ባህ ዘብል ከነቕርበሉ እንተ ደኣ ኮይንና ብእምነት እምበር ፍረ ጻዕርና ግብርና ኣይኮንና ነቕርበሉ። ስለምንታይ ካብቲ እኩይ ኮይኑ ቃኤል? ካብ ስምዑ እንዶ፣ ኣነ ንስኻትኩምን ድሕሪ ውድቀት ኣዳም ናይቲ እኩይ ተመቐልቲ ስለ ዝኾንና ካብ ስጋ ካብ መንነትና እኩይ ግብሪ እዩ ዝወፅእ። እኩይ ካብቲ እኩይ እዩ። እዚ ዳዊት ተዛሪብዎ ኣሎ። ሳኦል መሰሳጎጎ ሓደ መዓልቲ በዓቲ ረኺብዎ ክቐትሎ ደልዩ። ኣብታ ንሱ ዝኣተወላ ክሸይን ኢሉ ዝኣተወላ በዓቲ ኣጋጣሚ ተሓቢኡ ጸልማት ኣብኣ ነይሩ። በጋጣሚ ብኣምላኽ እዩ ኸዓ ኮይኑ። ሕጂ ብድሕሪኡ መጺኡ ጨርቁ ክቆርጽ ፈቲኑ፣ ግን ግደፍ ኢልዎ እግዚኣብሔር። ኣብቲ ቅቡእ ኢድካ ይተንብር ኢልዎ። ድሓር ወፂኡ ሸይኑ ምስ ከደ ዳዊት ድማ ወፂኡ ድሓር ኣብ በሪኽ ኮይኑ ኣቦይ ሳኦል ኢልዎ፣ "ክትቀትለኒ ንዓይ ደድሕሪ ምዉት ቁንጪ ክትስዕብ፣ ኣነ ግን እኩይ ካብቲ እኩይ እዩ እሞ ንሓፍኩኻ" ኢልዎ። እኩይ ካብቲ እኩይ እዩ። ስምዑ እንዶ፣ ኣብ ስጋ ሰናይ የለን። ድሕሪ ውድቀት ኣዳም ኣብቲ ኣረጊት ሰብ ኢልዎ ዘሎ ጳውሎስ ኣብ ሻድሻይ ምዕራፍ ሮሜ እኩይ ካብቲ እኩይ፣ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም ኢሉ። እኩይ ክፉእ፣ ክፉእ ካብቲ ክፉእ እዩ። እኩይ ካብቲ እኩይ እዩ። ኣብ ሮሜ ክዛረብ ከሎ ብዛዕባ መንነት ሰብ ዋላ ጽቡቕ ይሃልዎ ሰብ ግን ካብቲ እኩይ እግዚኣብሔር ተማቓለ ክኸውን ኣይደልየን። ካብ ሰብ እግዚኣብሔር መስዋዕቲ ወይ ግብሪ ጻዕሪ ክቐርበሉ ኣይፈቅድን። ብወዱ ብኢየሱስ ክርስቶስ በቲ ምሉእ ፍጹም ሰማያዊ ብኡ ክንኣምን፣ ብኡ ክንድሕን፣ ብኡ ክንምካሕ፣ ብኡ ብእምነት ግብሪ እምነት ከነቕርብ። እንታይ ድዩ ቅሪቡ ኣቤል? ካብ ኣባጊዑን ካብ ስብሐንን ዘሰብሓ ዘጸበቓ መን ዝፈጠረን? ኣምላኽ። ኣበር ዘይብላ ንመን ትመስል? ንክርስቶስ፣ ነቲ ገንሸል፣ ነቲ ኣበር ዘይብሉ ገንሸል። ንሱ እዩ ቅሪቡ፣ ጻዕሪ ይኮነን ኣቕሪቡ። እዚ ኻበይ ረኺብዎ? ኣቦኡን ኣዲኡን ኣዳምን ሂዋንን እግዚኣብሔር ደበሎ ገይሩ ምስ ከደኖም ካበይ ኣምጽዎ እቲ ደበሎ? ቅድሚኦም ጥራዮም ምስ ኮኑ ደበሎ ገይሩ ኸዲንዎም እዩ። ደበሎ ድማ ቆርበት ናይ እንስሳ እዩ፣ ናይ ንጹህ እንስሳ እዩ። በጊዕ ክኸውን ይኽእል፣ ጤል ክትከውን ትኽእል። ስለዚ እግዚኣብሔር ዝጀመሮ መስዋዕቲ ምሂርዎም። ማስ ድሕሪ ውድቀት ካባኺ ዝውለድ ዘርኢ ነቲ ተመን ርእሱ ክጭፍልቕ እዩ። እቲ ተመን ድማ ሽኾንኡ ክነክስ እዩ። ንሱ ድማ እቲ ዘርእኺ ርእሱ ክጭፍልቕ እዩ ዝበላ ንየሱስ ክርስቶስ እዩ። ደሙ ፍሲሱ ከም ዘድሕነና ምስ ተዛረበ ብድሕሪኡ ደበሎ ገይሩ ኸዲንዎም እዩ። ዘፍጥረት ምዕራፍ 3 ካብ 15 ክሳብ 21። ካብ ኣብ ወለዱ ብእግዚኣብሔር ክግበር ተማሂሩ እዩ። ቃኤል ግና ነዚ ሸለል ኢሉ። እምበር ነስተውዕል፣ ንኣምላኽ እንታይ ተቕርበሉ? እንታይ ተቕርብሉ ንስኺ ኸ? ሃይማኖተይ ግብረይ ጻዕረይ ዲኻ ክትብል ትውዕል? ከመይ ኢልካ መንግስቲ ኣምላኽ ክትኣቱ ኢኻ? ብግብረይ፣ ብግብርኻ፣ ብግብርኺ። እሞ ኣብ ስጋ ጽቡቕ እንተ ደኣ ነይሩ ኮይኑስ ስለምንታይ ደኣ እዩ እሞ ጎይታሲ ካብ ሰብ ዝቐርብ መስዋዕትስ ብቑዕ ስለ ዘይኮነስ ዘይቅበሎ? ስለምንታይ እዩ ዘይቅበሎ? ናብ ሮሜ ዝበልክዎ እስከ ክወስደኩም። ሮሜ ክንደይ? ሮሜ 7ይ ምዕራፍ እንታይ ኢሉ? ንብቦ እስከ። ጳውሎስ ኣብ ስግኡ ሰናይ ከም ዘየልቦ ተረዲእዎ። እንታይ ኢሉ? ኣብ ቁፅሪ 14፣ "ነቲ ጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ትሕቲ ሓጢኣት ተሸጥኩ ስጋዊ እየ። ነቲ ኣነ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። ፍቓድ ስኣለኒ ምግባር ሰናይ ግና ስኢለ ኣለኹ። እሞ ነቲ ዝደልዮ እከይ ነቲ ዘይደልዮ እከይ እገብሮ ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብሮ ዘለኹ።" ግብሩ ሰናይ፣ ግብሪ ሓዉ ግና እከይ ስለ ዝነበረ እዩ ኢሉ። እሞ እቲ እከይ ካብ ስጋ እዩ። ኣምላኽ ሰብ ብግብሩ ክድሕን፣ ብርእሱ ክድሕን ከም ዘይክእል ፈሊጡ ነቲ ሓደ ወዱ ንየሱስ ክርስቶስ ካብ ሰማይ ልኢኽዎ። ሰብ ኣብ ምድሪ ኣይተረኽበን፣ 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 ኣይተረኽበን። ስለምንታይ ደኣ እሞ ክልቲኦም መስዋዕቲ እንዲዮም ኣቕሪቦም? ስምዑ፣ ኣብ ቁፅሪ 4ይ ምዕራፍ ቁፅሪ 4 ካብ 3፣ ድሕሪ ገለ ወርሓት ድማ ቃኤል ካብ ፍረ ምድሪ ንእግዚኣብሔር እኳ እዩ ዝብል ዘሎ መስዋዕቲ ኣምፀ። ኣቤል ከዓ ካብ በኹራት ኣባጊዑን ስብሐንን ኣምፀ። እግዚኣብሔር ድማ ናብ ኣቤልን፣ ናብቲ መስዋዕቲ ይኮነን ቅድም ርዩ፣ ናብቲ ኣቤል፣ ናብ ኣቤል እምነት ርዩ። ኣብ ኣቤል ዝረኣዮስ እምነት እዩ እምበር ክልቲኦም ካብ ሓንቲ ሰበይቲ ካብ ሓደ ሰብኣይ ተወልድዮም። ስለዚ እግዚኣብሔር ድማ ናብ ኣቤልን ይብል ኣሎ፣ ናብ መስዋዕቱን። እቲ ብዕብራውያን ዘንበብናዮ ኣስተውዒልኩሞ ዶ? ኣቤል ድማ ዝበለጸ መስዋዕቲ፣ ካብ ቃኤል ዝበልጽ መስዋዕቲ ንኣምላኽ ብእምነት ኣቕረበ። ብእምነት ኣቕረበ። ብእምነቱ ብዘቕረቦ መስዋዕቲ ድማ ጻድቕ ምዃኑ ተመስኪሩሉ። ክሳብ ሕጂ ድማ እቲ ብእምነት ዝገበሮ ህያው ኮይኑ ይነብር ኣሎ። ሕራይ፣ ስለዚ ብእምነት እዩ ኣምላኽ ባህ ዝብሎ። እግዚኣብሔር ድማ ናብ ኣቤልን ናብ መስዋዕቱን ባህ ኢልዎ ረኣየ፣ ናብ ቃየልን ናብ መስዋዕቱን ግን ቅድም ናብ ቃየል። ስለዚ ቃየል ብዘይ እምነት ብስጋ ኮይኑ ንዘቕርቦ ዘበለ ንኣቤል ካብቲ እኩይ ዘቕርቦ መስዋዕቲ ኣይተቐበሉ። ፍረ ጻዕሩ ኸ ይቕሪቡ። ብስጋኹም ጽዒርኩም እትገብርዎ ዘበለ መንግስቲ ኣምላኽ የእትወና፣ ናብ ኣምላኽ የቕርበና ትብሉ እንተኾነ ኾንኩም ስሒትኩም ኣለኹም። ስሒትክ ኣለኺ። እግዚኣብሔር ከዓ ናብ ቃየልን ናብ መስዋዕቱን ግና ባህ ኢልዎ ኣይረኣየን። ቃየል ከዓ ኣዝዩ ኾረ። ስለምንታይ ይኹሪ? ምስ መን? ምስ መን እዩ ዝኹሪ ዘሎ? ገጹ ከዓ ጸለመ። እግዚኣብሔር ከዓ ንቃየል "ስለምንታይ ኮረኻ? ስለምንታይ ከ ገጽካ ጸለመ? ጽቡቕ እንተ ትገብርሲ?" ዋ፣ እሞ እንታይ ዶ ሓጢኣት ገይሩ ዝብል ረኺብና ኢና? ካብቲ ብጻዕሪ ዘምጽኦ፣ ካብቲ ፍረ ምድሪ ሓረስታይ ስለ ዝነበረ እንተምጽኦሲ፣ "ጽቡቕ እንተ ትገብርሲ?" ኢልዎ። ዋ። "ጽቡቕ እንተ ትገብርሲ ገጽካ ትኽዶ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ። ግናኸ ንስኻ ክትገዝኣ ይግባኣካ" ይበሎ። ብእምነት ኢና ንስዕር፣ ብእምነት ኢና ንሓጢኣት ንመልኽ። ብእምነት፣ ጻድቕ ብእምነት እዩ ዝነብር። ብእምነት ይዋጋእ፣ ብእምነት ይስዕር፣ ብእምነት ይጋደል፣ ብእምነት ይሕጐስ፣ ብእምነት የስልጥ፣ ብእምነት ይጽሊ፣ ብእምነት ከዓ ይነብር። ብምርኣይ ኣይኮነን። እምነት ድማ ካብ ቅዱስ ቃሉ፣ ካብቲ ተስፋ እግዚኣብሔር ዝሃቦ ብክርስቶስ ዝተፈጸመ ሓቂ። እግዚኣብሔር ይመስገን። ቃየል ድማ እንታይ ይብል ኣሎ? "ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ። ግናኸ ንስኻ ክትገዝኣ ይግባኣካ" በሎ። ቃየል ድማ ንሓዉ ኣቤል ተዛረቦ። ተረካቢ ዓልዮ ኮይኑ ንእግዚኣብሔር ከረኻኽበሉን ከርክበሉን ስለ ዘይክእል፣ እቲ ጽልኡ ኣብ እግዚኣብሔር ዘለዎ፣ ኣብቲ መስኪን ሰብ፣ ኣብቲ ብእምነት ዝመላለስ። ሎሚ ዓለም ጸረ እግዚኣብሔር ስለ ዝኾነት፣ ንእግዚኣብሔር ከተርክበሉ፣ ንክርስቶስ ከተርክበሉ ስለ ዘይከኣለት፣ ነቶም ብክርስቶስ ዝኣመኑ ብእምነት ዝመላለሱ ቅዱሳን ልክዕ ከምቲ ንኣቤል ቃየል ዝገበሮ ትገብሮም ኣላ፣ ተሳድዶም። ኣታ ህዝቢ፣ ነቶም ብክርስቶስ ዝኣመኑ እናሳደድካ ትነብር ዘለኻ፣ ንዓኻ መልእኽቲ ነግረካ ኣለኹ። ኣብ ዘለኻ ሃሉ፣ ዝኾንካ ኹን። ሎሚ ኣንጻር እግዚኣብሔር ትስለፍ ስለ ዘለኻ፣ ወይ ንርእስኻ ሓጢኣት ክጎብጠካ እዩ፣ ሰይጣን ክዕብልለካ እዩ፣ ኣሕሊፉ ድማ እግዚኣብሔር ክህበካ እዩ። እቲ መስኪን ግና ጥርዓኑ ናብ እግዚኣብሔር ኣቕሪቡ ከባጻጽሓልካ እዩ። ኣውያቱ ናብ እግዚኣብሔር በጺሑ ኣሎ። እምበኣር ቃየል ድማ ንሓዉ ኣቤል ተዛረቦ። ኮነ ኸዓ ኣብ መሮር ከለዉ ቃየል ንሓዉ ኣቤል ተንስኦ፣ ቀተሎ ድማ። ንእግዚኣብሔር ከርክበሉ ይክእል እዩ። እንታይ ኣለዎ? እንታይ ጉዳይ ኣለዎ ምስ ኣቤል? ኣቤል ዶ እንታይ ገይርዎ እዩ? ንእግዚኣብሔር እንዳኣሉ መስዋዕቲ ኣቕሪቡ። ምስ ቃየል እንታይ ዘከራኽር ኣለዎ? ቃየል ከ ምስ ኣቤል እንታይ ዘከራኽር ኣለዎ? ጉዳዩ ምስ እግዚኣብሔር ዘይኮነን። ጉዳዩ ምስ እግዚኣብሔር እናኾነ፣ ንስኻ ግና ንእግዚኣብሔር ብምምላኹ፣ ነቲ ከም ኣቤል መስዋዕቲ ክርስቶስ እዩ ብቕዓተይ፣ ግብረይ ኣይኮነን ኢሉ ብክርስቶስ ኣሚኑ ጸዲቐ ንዝብል ተሳድድ ህዝቢ፣ ወይ ንርእስኻ መዓልትኻ ከም ዝኣኸለ ፍለጥ። ኣብ ቅድሜኻ መዓት ኣሎ እሞ ተመለስ ብንስሓ እብለካ ኣለኹ። ኣብ ቅድሜኻ መግደሪ ኣሎ እሞ ተነሳሕ፣ ተመለስ እብለካ ኣለኹ። እግዚኣብሔር ተመስገነ ይኹን። እምበኣር ኣብ ቃየል ኣብ ኣቤል ዘብቅዐ ጉዳይ ጥራይ ኣይኮነን። ድሓርከ ኣብ ገላትያ እንድሕር ኣንቢብና ኣጋር ምስ ሳራ ክርክር፣ ድሓርከ ኤሳው ምስ ያዕቆብ ክርክር፣ ድሓርከ ዓለም ምስ ቤተ ክርስቲያን ምስ ኣመንቲ ክርክር። ስምዑ፣ ኣቱም ብግብርኹም ከም ጸድቁ ጌርኩም፣ ነቶም ብእምነት ብክርስቶስ እዩ ምድሓንና፣ ጽድቅና፣ ትምክሕትና፣ ብዘይ ብኡ ባህ ከነብሎ ኣይንኽእልን ኢና። ሓደ እኳ ብዘይ እምነት ንኣምላኽ ከስምሮ ባህ ከብሎ ይክእልን እዩ ኢሎም ብዝኣመኑ ንዓኣቶም መከራ ተጽግብ ሰብ ብግብርኻ ክትጸድቕ ከም ዘይትኽእል ኣብ ሉቃስ ጎይታ ሓንሳእ ሓደ ምስላ መሲሉ ኣሎ። ሉቃስ 18 ከምዚ ይብል፣ ካብ ቁጽሪ 9 ክሳዕ 14፣ ንሓያሎ ጻድቃን ምዃኖም ብርእሶም ዝእመኑ፣ ብመን? ብጎይታ ዘይኮነስ ብርእሶም፣ ከም ቃየል፣ ንኻልኦት እውን ዝንዕቁ፣ ከም ቃየል ንኣቤል ድማ እዚ ምስላ በሎም። ክልተ ሰብኣይ፣ እቲ ሓደ ፈሪሳዊ፣ እቲ ካልኣይ ከዓ ተጋዊ፣ ክጽልዩ ናብ ቤተ መቕደስ ደዩ። ጸለይቲ እኳ እዮም እዚኦም፣ ኣመንቲ እኳ እዮም። ኣብኡ ድማ ኣመንቲ እናበልኩም ቤት መቕደስ ንኸይድ ኢና እናበልኩም እኮ ትገብርዎ ዘለኹም ንስኻትኩም ኢኹም። እቲ ፈሪሳዊ ደው ኢሉ ብልቡ ወኣምላኽ ኢሉ ኣብ ሰሰሙን ክልተ መዓልቲ ጸውም፣ ካብ ኩሉ ገንዘበይ ከዓ ዕሽር የውፅእ ኣለኹ። ከምቶም ካልኦት ሰባት ከተርቲ፣ ዓመፅቲ፣ ዘመውቲ ወይ ከምዚ ተጋውዚ ስለ ዘይኮንኩ እመስግነካ ኣለኹ። ዘገርም እዩ ኢሉ ጸለየ። እቲ ተጋዊ ግና ቀራፂ ማለት እዩ፣ ተጋዊ ቀረፅ ዘኽፍል ኣብ ርሑቕ ደው ኢሉ ኣምላኸይ ንዓይ ንሓጥእ ምሓረኒ እናበለ ኣፍ ልቡ ይወቅዕ ነበረ እሞ ዓይኑ ናብ ሰማይ ቋሕ ከብል እኳ ኣይደፈረን። ብምሕረት እግዚኣብሔር ብጸጋ ኣምላኽ ዝእመን ዝምካሕ ናብ እግዚኣብሔር ከእዊ ከሎ ንርኢ። ርእሱ ልዕል ዘብል ኩሉ ይዋረድ፣ ርእሱ ዘትሕት ግና ልዕል ይብል እሞ እዚ ሓለፋቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ። ከይትዋረዱ ሲ ብኣምላኽ እመኑ። ነቲ ክርስቶስ ዝገበሮ ግብሪ ምድሓን ንሱ መስዋዕቲ ጌርኩም ንኣምላኽ ኣቕርቡ። እንታይ ንኣምላኽ ተቕርቡሉ ኣለኩም ብዘይካ ንክርስቶስ? ኣምላኽ ክቕበለኩም እንተኾይኑ በቲ ፍጹም መስዋዕቲ፣ ብቑዕ መስዋዕቲ፣ ስሙር መስዋዕቲ ብክርስቶስ ጥራይ እዩ ዝቕበለኩም። ኣብ ኤፌሶን ምዕራፍ 5 ንምኡዝ ጨና መስዋዕቲ ንኣምላኽ ዘቕረበ ክርስቶስ የሱስ ክብሎ ከሎ ንርኢ። ኣብ ቅድሚ ኣምላኽ ብቑዕ መስዋዕቲ፣ ምሉእ መስዋዕቲ፣ ባህ ዘብል መስዋዕቲ በይኑ ንሱ ክርስቶስ ጥራይ እዩ። ክርስቶስ ጥራይ እዩ ባህ ዘብል መስዋዕቲ። ኣብ ኤፌሶን ይብል ኣለኹ 5ይ ምዕራፍ ከምዚ ይብል ቁፅሪ 2፣ ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ። እቲ ኣቤል ዘቕረቦ ኣብ ብሉይ ኪዳን ምሳሌ ዝነበረ ንሱ ክርስቶስ እዩ። እቲ ገንሸል መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ ክብል ከሎ ንርኢ። እምበር ብግብረይ እናበልኩም ነቲ ናይ ምድሓንኩም ነገር ኣይተርሕቕዎ። እግዚኣብሔር ይጽዋዓኩም ኣሎ። ኣብ ገላትያ 4ይ ምዕራፍ ኣብ መንጎ ኣጋርን ኣብ መንጎ ሳራን ኣብ መንጎ እስማኤልን ኣብ መንጎ ይስሐቅን እንደገና ኣብ ሮሜ እንድሕር ርኢና ኣብ 9ይ ምዕራፍ ካብ 6 እስካዕ 3 ኣብ መንጎ ያዕቆብን ኣብ መንጎ ኤሳውን ንያዕቆብ ኣፍቀርኩ ንኤሳው ጸላእኩ። እቲ ኤሳው ጸላእኩ ዝብል ዘሎ ነቲ መንነቱ ስለ ዝርኢ ዘሎ ብስግኡ ዝእመን ማለት እዩ እምበር ምስ ሰብ ጽልኢ የብሉን እግዚኣብሔር። ብጌጋ ኣይትረዱ። ኣቦኡን ኣዲኡን እንተዘይጸልአ ማለት ካባይ ኣብሊጹ ማለት እዩ እምበር ምጽላእ ወለዱ ዝጸልእ የለን። እቲ ምጽላእ ኢልዎ ዘሎ ምቕባጽ ማለት እዩ። ስለዚ ንኤሳው ጸላእኩ ክብል ከሎ ነቲ ሓሳብ ስጋ፣ ነቲ ብስጋ ምምልላስ ኤሳው ስጋዊ ስለ ዝኾነ ብኹርንኡ ዝሸጠ ምእንቲ ንሓጻር ግዜ እንጌራ በሊዑ ክድሕን ነዛ ህይወቱስ ነቲ ተስፋ ዘለዎ ኣቦኡ ምስ ሞተ ክወርሶ ዘለዎ ናይ ብኹርና ሃብቲ ንዒቕዎ ነዛ ናይ ሸዓ ናብራ። ስለዚ ዓሻ እዩ። እምበኣር ንኤሳው ጸላእኩ ንያዕቆብ ኣፍቀርኩ ክብል ከሎ እግዚኣብሔር እቲ መንፈሳዊ ነገር ዝመርጽ ንዕኡ፣ ነቲ ናይ እግዚኣብሔር ነገር ዝመርጽ ንዕኡ ቀዳማይ ከም ዝሰርዖ ከመልክት ደልዩ እዩ። እምበኣር ኣብ 9ይ ምዕራፍ እንታይ ኢሉ ኣሎ? እዚኣ ኣንቢበ ክንውድእ ኢና። ስለዚ ዓለም እንተጸላእትኩም ኣቱም ኣመንቲ ኣብ መንጎ ቃኤልን ኣቤልን ዘሎ እዩ ዝፍጸም ዘሎ ካብ ዘፍጥረት ኣትሒዙ እሞ ኣይትገረሙ። ዓለም እንተጸላእትኩም ኣይትገረሙ። ብክርስቶስ ባህ ይበልኩም። ንክርስቶስ ጸሊኣቶ ስለ ዝኾነት ንዓኹም እንተጸላእትኩም ባርያ ካብ ጎይትኡ ኣይዓብን እዩ ዝበሎ ንዘክር ኣብ ወንጌል ዮሃንስ 15። ስለዚ ኣብ ሮሜ 9ይ ምዕራፍ እንታይ ኢሉ? ቁፅሪ 30 ደቂ እስራኤል ስለምንታይ ብግብርና ንጸድቕ ስለ ዝበሉ እግዚኣብሔር ደርቢዎም። ደጊም ከ እንታይ ንበል ኢሉ? 9ይ ምዕራፍ ሮሜ እቶም ጽድቂ ዘይደለዩ ኣህዛብ ጽድቂ ረኸቡ። እዚ ኸዓ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይበጽሑን። ስለምንታይ? ከመዮ እንሆ ኣብ ጽዮን እምኒ መዓንቀፍን ከውሒ መንሳተትን እንብር ኣለኹ፣ ብኡ ዝኣምን ከዓ ከቶ ኣይሓፍርን እዩ ዝብል ጽሑፍ ዘሎ ካብ ግብሪ እምበር ከም ቃየል ካብ እምነት ስለ ዘይደለይዎ ብእምኒ መዓንቀፊ ተዓንቀፉ ምስ በለ ቁፅሪ 4 10ይ ምዕራፍ 3ን 4ን፣ ክርስቶስ ነቲ ዝኣምን ዘበለ ኩሉ መደምደምቲ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦምን ጽድቂ ርእሶም ክተኽሉ ብኡ ክእመኑ ብምድላዮምን ሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ስለዚ ተሪፎም። ስለዚ ከም ኣቤል ብክርስቶስ በቲ ኣበር ዘይብሉ ንእመን፣ ደቂ ክርስቶስን ሰዓብቲ ክርስቶስን ክንከውን። ንኣምላኽ እንታይ ተቕርበሉ? ፍረ ጻዕርኻ ዶ ወይስ ግብሪ እምነትካ? እቲ ግብሪ እምነት ክርስቶስ ተሰውአ ገንሸል፣ ብኡ ንመካሕ። ኣቤልን መስዋዕቱን ኣብ ቅድሚ ኣምላኽ ተቐባልነት ረኺቡ፣ ቃየልን ግብሩን ግና ኣብ ቅድሚ ኣምላኽ ሞጎስ ኣይረኸበን፣ ተቐባልነት ኣይረኸበን። ኣብ ንሓድሕዶም ዘሎ ባእሲ ድማ ምስ እግዚኣብሔር ዘሎ ባእሲ እዩ። ንኣመንቲ ምባኣስኩም፣ ነቶም ቅዱሳን ምባኣስኩም፣ ንእግዚኣብሔር ምባኣስኩም ምዃኑ ኣይትረስዑ። ጳውሎስ ንደቂ እስራኤል፣ ብፍላይ ድማ ነቶም ብክርስቶስ ዝኣመኑ ከሳጉጎም ከሎ፣ "ንምንታይ ትሰጎኒ?" ኢሉ ኣብ ሰማይ ኮይኑ፣ ናብ ሰማይ ምስ ዓረገ ተዛረቦ ቃል እዩ። ሎሚ ድማ ልክዕ ነቶም ኣመንቲ እግዚኣብሔር ተሳጉጉ ዘለኹም፣ ንእግዚኣብሔር ኢኹም ተሳጉግዎ ዘለኹም፣ ምስ መን ትከራኸሩ ከም ዘለኹም ፈሊጥኩም ተነስሑን ተመለሱን እብለኩም ኣለኹ። ዝወድሓንኩም እግዚኣብሔር ይመስገን። እምበኣር ክንጽሊ ኢና። እቶም ዝሕመኩም፣ ኣብቲ ዝሕመኩም ኢድኩም ኣንብሩ ክብለኩም እየ። ብስም የሱስ ነቲ ሕማም ክረግሞ እየ፣ ክብንቆስ፣ ክርሕቕ፣ ክብተኽ፣ ክስበር ክጽሊ እየ እሞ እመኑ። ሓቢርና ንጸሊ ብሽም የሱስ ክርስቶስ። ጎይታይን ኣምላኸይን፣ በዛ ሰዓት እዚኣ እጽሊ ኣለኹ። ኣታ ኣምላኽ፣ እቶም ኣብ ቅድሜኻ ሕጂ ብእምነት ቀሪቦም ዘለዉ፣ ኣይትሕለፈኒ ዝብሉኻ ዘለዉ፣ ኣብ ስጋኦም፣ ኣብ ዓጽሞም፣ ኣብ ደሞም፣ ኣብ ውሽጦም፣ ኣብ ደጊኦም፣ ኣብ ርእሶም፣ ኣብ መትንታት ኣካላቶም ዘሎ ሕማማት በየሱስ ክርስቶስ ስም ካብ መንበስብስቶም ክሳዕ ከብዲ እግሮም መርገም ዘበለ ናይ ሰይጣን ኣሰራርሓ፣ ድግምቲ፣ ጥንቆላ በየሱስ ክርስቶስ ስም ካብ ከብዶም ይውፃእ፣ ካብ ነፍሶም ይውፃእ፣ ካብ ርእሶም ይቀንጠጥ፣ ነፀላ ከም ዝቕንጠጥ፣ ገመዳት ብትኽትኽ ምንህ ንህ ከም ዝብል በየሱስ ክርስቶስ ስም ዝኣሰሮም ዘበለ ይበጠስ፣ ጅማውቲ ይፈታሕ። ሕማማት ካንሰር፣ ሕማማት ደም፣ ሕማማት ሳምቡእ፣ ሕማማት መዓናጡ፣ ሕማማት ኩሊት፣ ሕማማት ማህፀን፣ ሕማማት ኣጥባት፣ ሕማማት ኣዒንቲ፣ ኣእዛን፣ ሕማማት ጉርንጉሪት፣ ሕማማት ሕቖ በየሱስ ክርስቶስ ስም ተነቐል። በየሱስ ክርስቶስ ስም ፍረስ። በየሱስ ክርስቶስ ስም ኪድ። ልቐቕ። ልቐቆ ንሓወይ፣ ልቐቃ ንሓፍተይ፣ ልቐቆ ነቦይ፣ ልቐቃ ነደይ በኢየሱስ ክርስቶስ ስም እዘካ ኣለኹ። ኪድ፣ ኪድ፣ ውፃእ። ዘይትገብርዎ እስከ ግበሩ። ተንስኡ። ከይዱ ኣሎ። ሓራ ኣውፂእኩም ኣሎ ክርስቶስ። ብኡ እመኑ። ኣጆኹም። ኣሜን። የሱስ፣ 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 የሱስ።